ቀመርን ኢልና ንጽኦ ብትግርኛ ቁጥርን ቀመር ማለት ቶል ኦክ ብሬክ ንኛር ናቱርሊጋ ቶል ክንብል ከለና ብትግርኛ እንታይ ኢልና ንጽኦ ባህርያዊ ቁጽርታት ወይ ድማ natural numbers ኢልና ንጽኦ in English natural numbers ወይ ካ ዞም ናቱርሊጋ ቶል ኢልና ንጽኦም ከመይ ዝበልዮም ወይ ድማ በዓል መንዮም ክሪና ማለት እዩ እቶም ባህርያዊ ቁጽርታት ዝበሃሉ ቁጽሪ ዜሮን ኩሎም ኣውንታዊ ቁጽርታትን ወይ ድማ ኣውንታዊ integers ዝሓቆፈ እዩ እዚ እንታይ ማለት እዩ ዶም ናቱርሊጋ ቶለን ቤስተር ኦፍ ቶሎት ኖል ኦክ ዶም ፖዚቲቫ ሄልት ቶለን ስለዚ ኩሎም ካብ ዜሮ ንላዕሊ ዘለው ቁጽርታት natural numbers ወይ ድማ ባህርያዊ ቁጽርታት ኢልና ንጽዋም n ኒ ናቱርሊጋ ቶል ይውክለልና natural numbers ማለት እዩ እዚኦም natural numbers ከም ዝበልናዮም ካብ 0 ንላዕሊ ዘለው ብምሎም ቁጽርታት መወዳእታት ደይብሎም ቁጽርታት ማለት እዩ 0 1 2 3 4 5 6 እንዳበልና ናብ ዝለዓለ ቁጽሪ ክንቅጽል ከለና ስጋብ ኢንፊኒቲቭ natural numbers ወይ ድማ ናቱርሊጋ ቶል ይባሃሉ ማለት እዩ ናብነት n እዚ ናቱርሊጋ ቶል ይውክለልና ኢልና ስለዚ እዚኦም ኣብዛ ሰርክል ወይ ድማ ኣብዛ ዙርያ ናይዛ ሰርክል ንሪኦም ዘለና ናይዛ አንከል እዚኦም natural numbers ወይ ድማ ናቱርሊጋ ቶል ኢልና ንጽኦም ቁጽርታት እዮም ማለት 0 2 6 9 ዶም አር ናቱርሊጋ ቶል ሙልአት ቁጽርታት ወይ ድማ ሄላ ቶል in English whole numbers ኢልና ንጽኦም ሄላ ቶል በዓል መንዮም ወይ ድማ ከመይ ድበልዮም ኢዶም ሄላ ቶለን ኢንጎርዶም ናቱርሊጋ ቶለን ኦክ ዶም ኔጋቲቫ ሄላ ቶለን ሙልአት ቁጽርታት ክንብል ከለና ባህርያዊ ቁጽርታትን አልታዊ ቁጽርታትን የጠቃልል እጂ ሄላ ቶል whole numbers እዩ ዝበሃል in English ኢለኩም ናቱ ዝውክለና ፊደል ድማ z ኣብ English w ኮን ከሎ ፖስፈኒስ ከዓ ሴታ ወይ ድማ z ኒ ሄላ ቶለን ይውክለና ማለት እዩ ሄላ ቶል ወይ ድማ whole numbers ክንብል ከለና ብምሎም እዞም ኣብ ቶሊን ወይ ድማ ኣብዚ ናይ ቁጽሪ ሕንጻጽ ንሪኦም ዘለና ብምሎም ካብ 0 ንላዕሊ ደለው እንታይ ኢሎም እዚኦም 0 1 2 እንዳበልና ንላዕሊ ክንቆጽር ከለና እዚኦም natural numbers ወይ ድማ ናቱርሊጋ ቶል ኢልና ንጽኦም ኢልና ነርና ባህርያዊ ቁጽርታት ማለት እዩ ካብ 0 ንታሕቲ ዘለው እዚኦም ከዓ ኔጌቲቭ 1 ማለት አሉታ 1 አሉታ 2 አሉታ 3 እንዳበልና ንጸጋም ክንቆጽር ከለና እዚኦም አሉታ ኢልና ንጽኦም ወይ ድማ ኔጋቲቫ ቶል ኢልና ንጽኦም ፖስፈኒስካ ማለት ስለዚ እዞም ሄላ ቶል ኢልና ንጽኦም ዘለና ንብምሎም እዚኦም ዘጠቃልዮም እዞም ኔጋቲቫ ቶል ዝበሃሉ ኔጌቲቭ ናምበርስ and እዞም ፖዚቲቭ ቶል ዝበሃሉ ካብ 0 ንላዕሊ ዘለው ወይ ድማ በኻልእ ባህላ እንታይ ማለት እዩ ናቱርሊጋ ቶል natural numbers እዚኦም ብምሎም ኣብ ውሽጢ እዚ ሄላ ቶል ወይ ድማ whole numbers ይጠቃለል ማለት እዩ ሴታ ኒ whole numbers ይውክለልና ወይ ድማ ኒ ሄላ ቶል ይውክለልና ኢና ስለዚ ሚኑስ ኒየ ሚኑስ ኦታ ሚኑስ ኹ እዚኦም አሉታውያን ቁጽርታት አሎና ብምሎም እንደገና ካብ 0 ንላዕሊ ዘለው natural numbers ናቱርሊጋ ቶል ማለት እዩ እዚኦም ኣብኡ ይጠቃለሉ ማለት እዩ ስለዚ እነዚኦም ብምሎም ዘጠቃልል እንታይ ኢልና ንጽኦ ሄላ ቶል ወይ ድማ ሙልአት ቁጽርታት ኢልና ንጽኦም ብትግርኛ ማለት እዩ ኦኬ እዚኦም ብመልክዕ ክቢ ወይ ድማ ብመልክዕ አንከል ክንሪኦም ከለና እዞም ናቱርሊጋ ቶል ወይ ድማ natural numbers ዝበልናዮም ሙልአት ቁጽር ባህርያዊ ቁጽርታት ማለት እዩ እዚኦም ኣብዚ ኣደለው እዚኦም ባህርያዊ ቁጽርታት ኢልና ንጽኦም
بدحر زيوم أبزاد اللو خاني نيجاتيفات تول لنا نزوم نيجاتيفات تول كاب زيرو تحت اللو مالتي سلازي إز سيتا ويدما ني هلاتل زخول numbers زوك لنا سيتا لنازي سلازي natural numbers and negative numbers ab the whole numbers ويدما ab هلاتل ኢንጎር ይኮኑ አቡ ይጣቃለሉ ማለት እዩ ስለዚህ ብሕፅር ዝበለ ሄላቶል ወይ ድማ ሆል ናምበርስ ክንብል ከለና ኒ አሉታውን አዎንታውን ንኩሎም ሙሉአት ቁፅርታትን ወይ ድማ ንኩሎም ባህርያዊ ቁፅርታትን ዘጠቃለለ እዩ ማለት እዩ ተመቃራሒ ቁፅርታት እንታይ ማለት እዩ ራት ሁኔላ ቶል ኢና ንፅኦም ፖስፌንስካ ራት ሁኔላ ቶል እዚ ማለት ኢን እንግሊሽ rational numbers ኢና ንፅኦም ኢን እንግሊሽ ማለት እዩ ኢን ፖስፌንስካ ግን ራት ሁኔላ ቶል ኢና ንፅኦም ማለት እዩ ራት ሁኔላ ቶል ክንብል ከለና በዓል መን እዮም ወይ ድማ ከመይ ዝበሉ እዮም እዚኦም ራት ሁኔላ ቶል ከም ett rationalt tal är ett tal som kan skrivas som block med heltal ytterligare och nämnare ett tal i blockform ተመቃራሒ ቁፅሪ ክንብል ከለና ንዑዱ ክለልና ፊደል q እዩ ሙሉአት ቁፅርታት ብመልክዕ ጉዚ ጌርካ ክፅሓፉ ከለው ተመቃራሒ ቁፅሪ ወይ ድማ ራት ሁኔላ ቶል ኢልና ንፅኦም ማለት እዩ ንኣብነት 4 ዝተመቕለን 7 4 delat med 7 och minus 3 delat med 8 13% 13 ሚእታዊት 13 ሚእቲ ወይ ድማ 10 ኣብ ልዕሊ ሚእቲ 13 delat med 100 ማለት እዩ 0.3 0 ነጥቢ 3 ወይ ድማ ኮማ 3 እዚ እንታይ ማለት እዩ እዚ ብመልክዕ ዕሽር ተፃሒፉ ዘሎ ናብ ብሮክ ፎርም ክንቂሮ ከለና 3 ዝተመቕለን 10 ኮይኑና ማለት 3 ኣብ ልዕሊ 10 ማለት እዚ 0.3 ዴሲማል ፎርም እዩ ዘሎ ሰን ናብ ብሮክ ፎርም ቀይርናዮ ማለት እዩ and here 13% ተፃሒፉ ዘሎ 13% ማለት እዚ ብመልክዕ ሚእታዊ ተፃሒፉ ፀኒሑ ድሕሪ ናብ ብሮክ ፎርም ቀይርናዮ ወይ ድማ ናብ ጉዚ ቀይርናዮ ጉዚ ብሮክ ፎርም ማለት ጉዚ ብመልክዕ ጉዚ ፅሒፍናዮ ማለት እዩ ካልእ 6 ሓደ ሙሉእ ቁፅሪ ሄልቶል እዩ ስለዚ ዝኾነ ሄልቶል ዝኾነ ይኹን ሙሉእ ቁፅሪ በይኑ ተፃሒፉ ንሕዳእ ፀኒሕና ኩሉ ግዜ ኣብ ልዕሊ ሓደ ማለት እዩ ኣብ ልዕሊ ሓደ ኢና ንፅፎ ኣብ ትሕቲኡ ሓደ ንፅሕፍ ማለት ስለዚ 6 ማለት 6 ኣብ ልዕሊ ሓደ ማለት እዩ 6 delat med 8 እዚ ማለት ከዓኒ 6 ማለት ስለዚ ኤንዶ 6 ብብሮክ ፎርም ወይ ድማ ብመልክዕ ጉዚ ክንፅሕፎ ንኽእል ኢና ማለት እዩ och minus 4 lika med minus 4 delat med 1 እዚ እውን ኔጌቲቭ 4 ወይ ድማ ኣሉታ 4 በይኑ ተፃሒፉ ንሕርፀ ኢና ሓደ ኣሉታዊ ሙሉእ ቁፅሪ እዚ ኣሉታዊ ሙሉእ ቁፅሪ ብመልክዕ ጉዚ ክንፅሕፎ ከለና ኣብ ትሕቲኡ ሓደ ንፅሕፈሉ ማለት እዩ እዚ ማለት ከዓኒ ኣሉታ 4 ዝተመቕለን ሓደ ማለት as it is ኣሉታ 4 ማለት እዩ ስለዚ ናቱርሊጋ ቶል እዚኦም ኣብዛ ቀዳመይቲ ንሪኦም ዘለና ማለት እዩ እዚኦም ናቱርሊጋ ቶል ኢልና ንፅኦም 2 0 6 9 ናቹራል ናምበርስ ወይ ድማ ናቱርሊጋ ቶል ኢልና ንፅኦም ባህርያዊ ቁፅርታት ማለት እዩ ኣብዛ ደለው እዚኦም ኔጋቲቫት ቶል ኣለውና ኔጋቲቫት ቶል ፕሉስ ተደምሮ ማለት ወይ ድማ ምዞም ናቹራል ናምበርስ ባህርያዊ ቁፅርታት እንታይ የምልናዮም ሆል ናምበርስ ወይ ድማ ሄላቶል ይኾኑ ማለት ስለዚ ሄላቶል ኔጋቲቭ ኦክ ናቱርሊጋ ቶል ዘጠቃለለ ኢልና ማለት እዩ እዚ ተመቃራሒ ቁፅርታት ወይ ድማ እዞም ተመራሕቲ ቁፅርታት ራት ሁኔላ ቶል ንብሎም ከዓኒ ነዚኦም ብምልኦም የጠቃልሉ ማለት እዩ ምክንያቱ ኣብዚ ከም ዝረኣናዮም
ሄልቶል አለው ሙሉእ ቁጥርታት አለው ደሲማል አለውና ፐርሰንት አለውና ኦክ ብሮክ ፎርም አለውና ማለት እዩ ብመልክዕ ግዝለና ብመልክዕ ሚእታዊ ተጻሕፉ ኣለውና ብመልክዕ ደሲማል ተጻሕፉ ወይ ድማ ብመልክዕ ሽር ተጻሕፉ ኣለውና ብመልክዕ ሙላት ቁጥርታት ኣለውና እዚኦም ኩሎም ናብ ብሮክ ፎርም ወይ ድማ ናብ ጉዚ ቀየርና ክንጽሕፎም ስለንኽእል ኩሎም ኣብ ራሽናላቶል ወይ ድማ ኣብዞም ተማራቕቲ ቁጽርታት ኢንክሉድ ዝኾኑ እዮም ማለት እዩ ስለዚ እዚ ኪው ፊደል ኪው ኒ ራሽናላቶል ይውክለልና ንተማራቕቲ ተማራቕቲ ቁጽርታት ይውክለልና ኢና ኣብዚ ከም ንሪኦ ዘለና 2 ኣብ ልዕሊ 3 ብሮክ ፎርም ወይ ድማ ብመልክዕ ጉዝሎ እዚኦም ኔጌቲቭ numbers ኣለውና ኣሉታውያን ቁጽርታት ኣለዉ ናቹራል numbers ወይ ድማ ናቱር ሊጋቶል ሙላት ቁጥርታት እዚኦም ኣለውና ማለት እዩ 0 6 9 2 ብመልክዕ ሙሉእ ቁጥሪ ኔጌቲቭ ኣለና ኦክ ብመልክዕ ኔጌቲቭ ኮይኑ ግን ብጉዝ መልክዕ ዝተጻሕፈውን ኣለና ማለት እዩ ስለዚ ነዚኦም ብሙሎም ኣብዚ እንተለና ናቱር ሊጋቶል ኣለና ኔጌቲቭ ቶል ኣለና ኔጌቲቭ ቶል ኦክ ናቱር ሊጋቶል ሄላቶል ወይ ድማ ሆል ናምበርስ እዮም ሽዑ ብመልክዕ ብሮክ ፎርም ወይ ድማ ብመልክዕ ጉዚ ክጽሓፉ ዝኽእሉ ቁጽርታት ሃልዮምና ከዓኒ ራሽናላቶል ወይ ድማ ተማራሕቲ ቁጽርታት እዮም ኢልና ማለት እዩ ስለዚ እዛ ኪው ወይ ድማ ራሽናላቶል ራሽናል ናምበርስ ንብሙሎም እዚኦም የጠቃልል ማለት እዩ መወዳእታ ዘለዎ ዕሽር ኤንድሊግ ዴሲማል utveckling alla rationella kan skrivas i decimal form genom att täljaren divideras med nämnaren ኩሎም ተማራቕቲ ቁጽርታት ብመልክዕ ጉዚ ክጽሓፉ ይኽእሉ እዮም ኢልና ማለት እዩ vissa rationella tal har en ändlig decimal utveckling om man skriver dem i decimal form så blir det ett begränsat antal decimaler ገሊኦም ተማራሕቲ ቁጽርታት ናብ ዕሽር ክንልውጦም ከለና መወዳእታ ኣለዎም ማለት ዝተወሰነ ዕሽር ኣለዎም ማለት እዩ ንኣብነት 3/4 እንድሕር 3/4 እንድሕር ዳምቕልና 3 ዝተመቕሎ ን4 እዚ ብመልክዕ ጉዝ ተጻሒፉ ዘሎ ብመልክዕ ጉዝ ተጻሒፉ ናብ ደሲማል ክንቀይሮ እንድሕር ዳ ኮይና 0 ነጥቢ ወይ ከዓ 0.75 ክመፀልና ማለት እዩ 0.75 ስለዚ እዚ ዝደጋገም የለ ዝቕፅል የለ ኣብዚ ዝወዲእ ኣላ ማለት እዩ 3 ዝተመቕሎ ን4 ወይ ድማ 3 delat med 4 dividerar 0.75 i decimal form ማለት እዩ ብመልክዕ ዕሽር ክንጽሕፎ ኣለና ካልእ 47 delat med 34 47 ዝተመቕሎ 32 እንድሕር መቒልናዮ ክንደይ ክመፅልና እዚ እውን ሓደ ውድእ ዝኾነ ደሲማል ወይ ድማ ዕሽር ክኾን ማለት እዩ ብሓደ ነጥቢ 4.6875 ይመፀልና ማለት ስለዚ እዚ እውን ዝቕፅል ኣይኮነን ማለት እዩ መወዳእታ ዘይብሉ ዕሽር ከኣለና ማለት እዩ ኣብ ስጋብ ሕጂ ኣብዞም ተመቓራሕቲ ቁጽርታት ወይ ድማ ራሽናላ ቶል ኢና ዘለና ማለት ስለዚ ራሽናላ ቶል ገሊኦም ምስ መቐልናዮም ተዕሽርናቶም በግሬንሳት ወይ ድማ ዝውዳእ ክኸውን ይኽእል ዝተወሰነ ዕሽር ዘሎ ክኸውን ይኽእል ገለ ተመቓራሕቲ ቁጽርታት ወይ ድማ ራሽናላ ቶል ከዓኒ ዘይውዳእ ወይ ድማ መወዳእታ ዘይብሎም ዕሽር ዘለዎ ኣሎ ማለት እዩ ንኣብነት man dividerar täljaren med nämnaren hos vissa rationella tal tar decimalerna aldrig slut. Om man ser att samma decimaler kommer tillbaka med regelbundenhet i perioder har kvoten periodisk decimal utveckling. إذن تمالتي حدا قطري كابزوم تمقارحت قطرتات زبلناهم እንድሕርዳ ተመሳሳሊ ቁጽሪ ዳጋጎም ሓልዮሞ እዚ እቶም ተመሳሰልቲ ቁጽርታት መወዳእታ የብለውን ማለት እዩ
قاليوم تمقرحتي قصرتات مقالي بتمقالي كم مقالو خلو مالتي اتي مودعتا اشر فتش ما يبقى إذا مالت مودعتا يبلوم تأشرناتهم ماتي حدا عينة اشر يدقاقمو يدقاقمو إذا خمي مالتي نابنت راتشوناتل حدا استمولن سلسة نهر داوسينا حدا سلسة نهر مالنا زيرو نتبي سلسة يلو مودعتا يبلون سلسة ما سلازي سلسة تميلو يدقاقم مالت سلازي اتي زدقاقم دلو قطري سلسة مالتي أربعان هذا السلسة 133 ندهر دامولنا خاني زيرون كوما مسبله 123 دبله يدقاقم مودعتا يبلون زيو ما سلازي استفال العين قصر تهدي كون دلو نبزي 123 يتدقاقم دلو 123 بدحري خانا بوتملس 123 بدحري خانا بوتملس دبله سقا مودعتا يغطل مالتي يا تماراتي قصرتات كنرصن هنا ويدما راتخوني على طول كنرصنها حجها انصرناتهم زي تماراتي قصرتات ويدما اي راتخوني على طول إلا نجوماتي defines toll som inte kan skrivas som kvoten av två heltal قصرتات بملكة بالصحيح ناي كلتا ملعات قصرتات مالت بملكة جزي او تلاميذ ب ويدما فيدل A قبل اللي B كتصحف زي النهار داخلينو زي مالت جن كل جزء B اتمقالي كاب زيرو استفالي قونا له زيرو كوني بلن ماتي لازم بخمسة أجاب كتصحف زي كان النهار دا كوينو زي تمقارح قطري تبع السوا إي راتخوني لا تول ويدما irrational numbers إن النظام مالتي سودانا تول كلاس فور إي راتخوني لا تول تل example باي كم باي زي مثلا زي تمارحتي قصرتات يبحالو باي أب متعنا نتقملو أب سيركل ويدما أب عنكل ويدما كبي ناتو زريا صفحات diameter كندل ويدما كنركب كندل خلنا باي نتقم مالتي سلازي ناي باي قطري أتصاقينا نتقملو 3.14 ويدما 3.14 نتقم أبسوخاني كنصرح كلنا قل باي بملك قطر خنصفن دحر داخوينا 3 إلكا 3.5 مودعتا يقولون مالتي سلازي كم زيوم عينت قطرتات زي تمارحتي قطرتات ويدما إي راتخوني على طول لنا نجوم مالتي هوس إي راتخوني على طول أردسيمال وتفكلينيان أو إندليك من إنتبريديس زي تمارحتي قطرتات مالت إي راتخوني على طول كبحال كله هذا عينت عشر نايم الدقام بعد زيبلو مودعتا زيبلو عشر اللهم ويدما مودعتا زيبلو عشري زنتا مالتي هذا قصري هذا عينت مثل زلوم ويدما كم زي أب تمارحتي قطرتات كونريم صحنا أبراشنال نمبرز كونريم صحنا زي كونه نن بينهم استفال اللي قطرتات كونهم جن مودعتا زيبلو عشري دبنا مالتي example ويكا أبنت باي كوادرات روت ويدما سكوير روت شوعته كوادرات خو كلا زبلو زين بوملهم اي اوبهيتي تفا ويدما اي حيل خلته كم زيوم زبولو بزحات قطرتات زي تمقارحتي قطرتات إلا نجوم ويدما اي راتخوني على تول إلا نجوم مالتي سلازي اي راتخوني على تول زبحالو كما يزبوليهم كم بعل باي ويدما راديكال كوادرات أورترا دبولو إيراتخون على ويدما زي تمارحتي قطرتات نبلوماتي راتخون على تول انت حدا خوين جن جنبو ملو عبتوش تدلو راتخون على تول ويدما تمارحتي قطرتات rational numbers مالتي جنبو ملو عبدلنا زيرو كلتا شعات شدشة زيوم ناتور ليغاتول ويدما بحري أو قطرتات لنا تسوينا يمنا نيجاتيف أتول اللونا زيوم نيجاتيف أتول بلس ناتورلي أتول زيوم
ሄላቶል የጣቃሉ ኣብ ሄላቶል ይጣቃለሉ ማለት እዩ ድሕሪኡ ራቲኩን ሄላቶል ኢልና ራቲኩን ሄላቶል ዝበሃል ከዓኒ ብመልክዕ ጉዝፂ ክፅሓፍ ዝኽእል ቁፅሪ እንተዳ ኮይኑ ራቲኩን ሄላቶል ይበሃል ኢና እዚኦም ብደገ ንሪኦም ዘለና ግን ብመልክዕ ጉዝፂ ክንፅሕፎም ዘይንኽእል ከምኡ እውን እንድሕዳ ተመቒሎም መወዳእታ እናቶም ዕሽር ዘይብሎም ስጋ መወዳእታ ዕሽር ቁፅርታት ዘለዎም ማለት እዩ ወይ ድማ ዕሽር ኣሓዛት ዘለዎም ማለት እዩ ራቲኩን ሄላቶል ኢልና ንፅውዖም ሪያላቶለን ዝበሃል ከዓ ኣለውና ማለት እዩ ሪያላቶለን እዚኦም ሪያላቶለን ዝበሃሉ እንታይ ማለት እዩ እቶም ተማራቕቲ ቁፅርታትን እቶም ዘይተመቃራሕቲ ቁፅርታትን ብሓባር ንመን ይምስርትዎ ነዚ ክውንነታዊ ቁፅርታት እዮም ክውንነታዊ ቁፅሪ ኢልና ንፅውዖ እዚ ሪያላቶል ማለት ክውንነታዊ ቁፅሪ ኢልና ንፅውዖ ስለዚ እዚኦም ተመቃራሕቲ ማለት ራቲኩን ሄላቶለን ፕሉስ እቶም ዘይተመቃራሕቲ ቁፅርታት ራቲኩን ሄላቶለን ንክልቲኦም ኣጠቃሊልና እንታይ ንምስርት ማለት እዩ እንታይ ይምስርቱ ሪያላቶለን ወይ ድማ ክውንነታዊ ቁፅርታት ወይ ድማ ክውንነታዊ ቁፅሪ ይምስርቱና ማለት እዩ ስለዚ ብምጥቕላል እንታይ እዩ እዚኦም ከምዚ ደጋጊምና ክንገልፆ ፀሓና ናቱር ሊጋቶል እዮም እዛ ቀዳመይቲ ዓንኬል ዘለዉ 2 9 6 0 እዚኦም ናቱር ሊጋቶል ወይ ድማ ናቹራል ናምበርስ ባህርያዊ ቁፅርታት ኢና ንፅውዖም ኣብ ካልአይቲ ላይን ወይ ድማ ኣብዛ ካልአይቲ ዓንኬል እንድሕዳ ከድና ከዓኒ እዚኦም ኔጋቲቫቶል ኣለውና ኔጋቲቫቶል ስለዚ ኔጋቲቫቶልን ናቱር ሊጋቶልን ወይ ድማ እዞም ፖዚቲቭ ናምበርስ ወይ ድማ ፖዚቲቫቶልን እዚኦም ክልቲኦም እንታይ ይምስርቱልና ሄላቶል ስለዚ እዚኦም ኔጋቲቫን ናቱር ሊጋቶልን ኣብ ሄላቶል ይጠቃለሉ ማለት እዩ ድሕሪኡ ብሮክ ፎርም ወይ ድማ ብመልክዑ ጉዝ ዝተፃሓፈ ኣለና ትፎ ዴላሜድ ትረ እዚ ብመልክዑ ጉዝ ተፃሒፉ ዘሎ እንደገና ሚኑስ ፌም ዴላሜድ ኒየ እዚ እውን ብመልክዕ ጉዝ ተፃሒፉ ዘሎ ስለዚ ሓደ ቁፅሪ ብመልክዕ ጉዝ ክፅሓፍ ዝኽእል እንድሕር ዳ ኮይኑ እዚ እንታይ ኢልና ንፅውዖ ራቲኩን ሄላቶል ወይ ድማ ተመቃራሒ ቁፅሪ ኢልና ንፅውዖ ማለት እዩ ናቶም ንዕኦም ዝውክልና ፊደል ከዓኒ እዚ ኪው ማለት እዩ እዚኦም ኣብ ጫፍ ዘለዉ ከዓኒ እዚኦም ኣብዛ ዘለዉ ከዓ እንታይ ኢልና ራቲኩን ሄላ ፓይ ኢልና ንፅውዖ እዚ ከዓ ራዲካል ኦርትረ ወይ ድማ ክባድራት ይትረ እዚ ከዓኒ ራቲኩን ሄላ ስለዚ እዞም ኣር ሪያላቶለን ንብሙሎም እዚኦም የጠቃልሉ ማለት እዩ ንብሙሎም ንናቱር ሊጋ ማለት ንሄልቶል ንራቲኩን ሄላ ብሙሎም ኣብ ሪያላቶለን ይጠቃለሉ ማለት እዩ ስለዚ ብሕፅር ዝበለ ነዚ ይመስሉ እዚኦም ቁፅርታት እዚኦም ማለት እዩ የስ ራቲኩን ሄላቶል እንድሕር ራቲኩን ሄላቶል يب مقعبتاوي حيلي ወይ ድማ ፖቴንሰር ፎርም ኢና ንፅውዖ መቃዕበታዊ መግለፂ ወይ ድማ መቃዕበታዊ ሓይሊ ክንብሎ ንኽእል ፖቴንሰር ኢና ንፅውዖ ፖስፈኒስካ ማለት እዩ እንታይ ማለት እዩ መቃዕበታዊ ክንብል ከለና እንታይ ማለት እዩ ኤን ፖቴንስ ቪሳር hur många gånger ett tal multipliceras med sig själv ሓደ ቁፅሪ ንገዛእ ርእሱ ክንደይ ሳዕ ወይ ድማ ክንደይ ግዜ ከም ዝባዛሕ ወይ ድማ ከም ዝራባሕ ዘርኢ ሓይሊ እዩ እዚ ሓደ ቁፅሪ ብገዛእ ነብሱ ወይ ድማ ምስ ገዛእ ነብሱ ክንደይ ግዜ ከም ዝተራብሐ ዘርእየና ሓይሊ እንታይ ኢልና ንፅውዖ መቃዕበታዊ ሓይሊ ወይ ድማ መቃዕበታዊ መግለፂ ኢልና ንፅውዖ ፖስፈኒስካ ደም ፖቴንሰር ወይ ድማ ፖቴንስ ፎርም ኢልና ንፅውዖ ማለት እዩ ኣብነት ንውሰድ እዞም ንሪኦም ዘለና ፊራ ኮንገር
4 ጎንገር 4 ጎንገር 4 زتماتي 4 0 4 0 4 0 4 0 4 كندي جزء 4 لهم 4 كندي جزء بجزاء رسو ترافي لهم هذا 3 3 4 5 ስለዚህ 4 بجزاء رسو ወይ ድማ ምስ ገዛእ رسو كندي جزء ترافي لهم 5 جزء ترافي لهم ማለት ስለዚህ እዚ ብኸመይ ክንጽፎ ንኽእልና 4 ሓይሊ 5 ጌርና ክንጽፎ ንኽእልና ማለት እዚ 4 ሓይሊ 5 ኢልና ነንብቦ እዚ ታሕቲ ዘሎ ሰረት እዩ እዚ ኣብ ላዕሊ ዘሎ ኸኣኒ ሓይሊ ኢልና ንጽውዖ ማለት እዩ ብትግርኛ ፖስፈኒስካ ወይ ከዓ ብእንግሊሽ እንታይ ከም ዝበሃል ክሪአና ኣብነት 4 ሓይሊ 5 ከምዚ እንዳዳ ተጻሒፋ እዚኣ ብምሉእ ፖቴንስ ኢልና ንጽውዖ 4 ሓይሊ 5 ከምዚ ዓይነት ፎርም ወይ ድማ ከምዚ ዓይነት መልክዕ ክጽሓፍ ከሎ ሓደ ቁጽሪ ፖቴንስ ኢልና ንጽውዖ ማለት እዩ መኻዓበታዊ ሓይሊ ኢልና ንጽውዖ ብትግርኛ መኻዓበታዊ ሓይሊ ተባሂሉ ይጽዋዕ እዚ ብታሕቲ ዘሎ እንታይ ኢልና ንጽውዖ ሰረት ኢልና ንጽውዖ እዚ ሰረት ወይ ድማ ባዝ ኢልና ንጽውዖ ባዝ ይበሃል ፖስፈኒስካ ብትግርኛ ኸኣኒ ሰረት እዚ 5 ኤክስፖነንት ኢልና ንጽውዖ ኤክስፖነንት ትግርኛ ድማ ሓይሊ ኢልና ንጽውዖ ማለት እዩ ስለዚ እዚ ብመልክዕ መኻዓበታዊ ሓይሊ ወይ ድማ ብመልክዕ መኻዓበታዊ መግለጺ ተጻሒፉሎ እዚ ብታሕቲ ተጻሓፍ ኩሉ ግዜ ባዝ እዩ እዚ ኣብ ላዕሊ ዘሎ ኸኣኒ ኤክስፖነንት ስለዚ መሰረት እዚ 4 መሰረት እዩ ወይ ድማ ሰረት ኢና ንጽውዖ እዚ ኣብ ላዕሊ ተጻሓፈልና ኸኣኒ ሓይሊ ወይ ድማ ኤክስፖነንት ኢና ንጽውዖ ስለዚ እዚ 4 ሰረት እዚ ኸኣኒ ሓይሊ እንድሕር ዳ ኮይኑ እዚ 5 ወይ ድማ እዚ ሓይሊ እቲ ሰረት ክንደይ ግዜ ከም ዝራባሕ ወይ ድማ ክንደይ ግዜ ብገዛእ ርእሱ ከም ዝባዛሕ ይነግረና ኣሎ ማለት እዩ ንኣብነት ሕጂ ኣብዛ ሬንያ 4 5 ግዜ ንገዛእ ርእሱ ተራቢሑ ኣሎ ማለት ስለዚ እዚኣ ሓይሊ ትብል ዘላ ነዛ ሰረት ክንደይ ግዜ ምስ ገዛእ ርእሳ ወይ ድማ ምስ ባዕላ ከም ዝተባዝሐት ወይ ድማ ከም ዝተራብሐት ትነግረና ማለት እዩ ቴዎፖቴንሰር ኦፍ ግሩንድ ፖቴንስ ፎርም ስለዚ 10 ሰረት ዘለዎም መኻዓበታዊ መግለጽታት ኣለዉ ካልኦት ካኒ ካብ 1 እስካብ 9 ግሩንድ መሰረታዊ መኻዓበታዊ ሓይሊ ዘለዎም እቶም ግሩንድ ዝበሃሉ ማለት እዩ ቤዚክ ኤንቲዮፖቴንስ ኣር ኤን ፖቴንስ ሜድ ባሰን ቲየ ስለዚ መኻዓበታዊ ሓይሊ 10 ክንብል ከልና እቲ ናቱ ሰረት 10 ክንጽሕፍ ከልና ኩሉ ግዜ ማለት እዩ ንኣብነት 1000 እንተዳ ተጻሒፋ ጽንሓትና እዚኣ ኖርማል ኣጻሓሕፋ ናይ ሓደ ቁጽሪ ሙሉእ ቁጽሪ ማለት እዩ እዚኣ ብባስቲ ክንጽሕፋ እንድሕር ዳ ኮይና ክንደያ ማለት እዩ ነዚኣ 1000 እንድሕር ዳ ኮይና 10 ብገዛእ ርእሳ ወይ ድማ ምስ ገዛእ ርእሳስ ክንደይ ግዜ ምስ ተራብሐት ወይ ድማ ክንደይ ግዜ ምስ ተባዝሐት እያ 1000 ክትበና ትኽእል 10 ዝረብሖ ብ10 ዝረብሖ ብ10 ክንደይ ግዜ ራብሕና ኣለና 3 ግዜ ራብሕና ኣለና ስለዚ 3 ግዜ ከም ዝተራብሐት ብኸመይ መገዲ ክንጽፋ ንኽእል ብመኻዓበታዊ ሓይሊ ወይ ድማ ፖቴንስ ፎርም ጌርና ክንጽፋ ንኽእልና ማለት እዩ ፖቴንስ ፎርም ክንጽፋ እንድሕር ኮይና ብኸምዚ ማለት 10 ሓይሊ 3 እዚኣ እንታይ ኢልና ንንብባ 10 ሓይሊ 3 ኢልና ንንብባ ማለት እዩ ጉድ ንቕጽል när ett tal är skrivet i grundpotensform är det skrivet som ett tal mellan 1 och 10 ሓደ ቁጽሪ ብመሰረታዊ መኻዓበታዊ ኣገላልጻ ክጽሓፍ ከሎ እቲ ናቱ ቤዝ ካብ 1 እስካብ 10 ዘሎ ቁጽርታት ይጽሓፍ እቲ ናቱ ሰረት ማለት እዩ och multiplicerat med en teopotens ቁጽሪ ኣብ መሰረታዊ ቅርጺ መኻዓበታዊ ክጽሓፍ ከሎ ካብ 1 ክሳብ 10 ክጽሓፍ ይኽእል ብ10 መኻዓበታዊ ከም ዝበዝሕ ጌርካ كا يتصحف مالتي كم تكون تفعل صحنا مالتي جي استفعل على عند كاب حدث قبل 10 قطرات كتفنا أمنت إذا حدا قوامات 4 ناتو بعد صحنا لا مالتي إذا تيو بتنس نركين خليك زي 10 سرت تقبل لك خليك زي 10 حيلي إن نبل مالتي 10 حيلي حدا قصري كنت صحنا قد مالتي 10 حيلي إيه ندهر صحفنا زي فيلكن نمر سم هلست كوني خلي مالتي زخونة
زأتنا لقطر خوني قلي ماتي 10 حيلي 3 10 حيلي 4 10 حيلي 5 10 حيلي 10 خنبل نخلنا بزي قدس مالتي إذن جروند بوتنس فورم نبلهم جن كاب حادث كاب تشعت زلوا ماتي أمنت كلته حيلي 3 خنصح نقل كلته حيلي 3 خنصح نقل ويدما 4 حيلي 3 ويدما 3 حيلي خلته نبلنا كنصح نقلنا مالتي يا أمنت كنري نأمنت 75 شيء نحدى تصحيح زين هنا زي وتان بزيكا مخابطة حيلي تصحيح زلو نورمال صحفة هذا مولو قطري زي ناب جروند بوتنس فورم كيران نحدى قينا ناب تمسرتاوي مخابطاوي أقرال تخن صحفة نحدى قينا قرصناتو خمي كمسلي مالتي خو كوما فيم كونغر تيو أوبهيلت تلفيرا تلنا زينان بو خو كوما فيم كونغر تيو أوبهيلت الفيرا شوعته كوما حموشته زربها 10 حيل 4 سلازي إذا شوعته ندو حموشته زه نورمال صحفاي سلازي نجوم 3 زيرو دلوو حاده وسخنا حيل 4 قرنا ماتي مهناتو نزو كوما زي خطفلنا ندحر ندحر مالتي سلازي إذا ندحر رابنا 10 جزء 10 4 جزء نحدى أربعنا كنا كتمثلنا 10 شاخد مثلنا ماتي مهناتو 10 حيل 3 شح مثلنا أبزخهم ريزلنا ماتي سلازي حنت 10 نحدى وسخنا لا كنا تكون لنا ماتي 10 شاخد تكون لنا ماتي 10 زروبها 10 زروبها 10 إذا عندك تكون لنا 10 شاخد تكون لنا ماتي لازم 10 شاخد نحدى أخوينا أبزخ عندي زيرو اللوانا 3 زيرو اللوانا ماتي لذي أبزخها كوما في ملنا لذي نزيا 10 شاخد كندي عندي زيرو لو 4 زيرو لو ماتي لذي تن 3 زيرو زين كم زيا 3 تكون لنا تحت زيرو جن نزا كوما زيا مات في تكون لنا ماتي لذي نزا كوما زيا فليتا نبيت قبل لنا حنتي فليتا ناب ملوك وصحت كير لنا نزيا حمشة مالتي toppen 9,11 gånger 10 upphöjt till 6 نزيا بجروند بوتنس فورم تصحيح فعلا نزيا جروند بوتنس فورم ناب بزي مقعبتاوي قدر خنصفا ناب نورمال قدر خنصفا نحدا وينا 9,110 شهن كما سألنا مالتي معناته زي 10 upphöjt till 6 ويدما 10 حالي شدشن نحدا وينا 1 مليون مالتي اليوم بالهري شعات نتبي 10 حد نحدى الرابع نيو نبكن لك مثلا نب 9,210 شهن مثلا مالتي prioritaries regularنا قدمنت حقتات مالتي أب قطر كنسرح كلنا كل جزء نعنا صبوا سرح ودما سلوت سرح كنسرح نحدى أخوينا بصوف أجاب كنسرح نحدى أخوينا توم prioritaries regularنا دبحل ودما توم قدمنت كنسرح مسكبنا ملكتاتنا قطري كنت كم كلامنا ماتي نار ات numerous قطري innehåller både potenser och olika räknesätt så är det viktigt att beräkningarna görs i rätt ordning. حالنا قطري مجلسي حيلي خونا اتفعل قمر سحاز انت خوينو اتقمر بلك المتقتل كسرح ويدما كصعف الله مالتي قدامنا وهابو حقتات نامنت قطر حاده كتصرح زغباكا زخونه قطر تصحيف انت حاليو قدامنت سريكا كتصرح زغباكا انتي بارانتس مالتي زم كلتن رمزنا حصر مالتي زم حصر زم بارانتس لانجوا ስለዚህ ኣብ ሓጽር ዝኣተ ቁጥር እንዳሃሊ ኩሉ ግዜ ምጉዳል ይኹን ምድማር ምርባሕ ይኹን ምቃል ብዘይገድስ ንዑ ንሰርሕ ነቶም ኣብ ፓራንተስ ወይ ድማ ኣብ ሓጽራቶም ዘሎ ቁጥርታት ንሰርሕ ማለት እዩ ብድሕሪኡ ነዚ ምስ ሰራሕና ከም ካልኣይ ንሰርዖ እንታይ እዩ ሕጊ ፖቴንሰር ዝመኻዓበታዊ ክንሪኦ ዝፀናሕና ቀዲምና ክንምሃሮ ዝፀናሕና ማለት እዩ መኻዓበታዊ
ኣገላልጻ እንድሕር ኮይኑ ንኣብነት 10 ሓይሊ 3 ወይ ድማ 4 ሓይሊ 3 5 ሓይሊ 8 ዝብሉ ዓይነት ኣፀሓፋ ወይ ድማ ኣቃውማ ናይ ቁፅሪ እንድሕር ተጻሒፉ ፀኒሕና እዚ ኸዓኒ ብኻልኣይ ደረጃ ንሰርሖ ወይ ድማ ንሰርሖ ማለት እዩ ከም ሳልሳይ ደረጃ ንሰርሖ ከዓኒ multiply ይኹን ኦክ ዲቪ ይኹን ስለዚ ሳልሳይ ደረጃ ኸዓኒ መጀመርያ ዲቪዥን ምምቃል ክንሰርሕ ንኽእል ብድሕሪኡ ከዓ multiply ይኹን ክንሰርሕ ንኽእል ምርባሕ ማለት እዩ ወይ ድማ ምርባሕ ሰሪሕና እውን ዲቪዥን ክንሰርሕ ንኽእልና ማለት እዩ ኣብ ራብዓይ addition ኣዲኹን addition ማለት እዩ እንግሊዝን ስፔስካን ሓደ ዓይነት ኣሽሙሎ ኦክ subtraction ከዓኒ ምጉዳል ማለት ስለዚ ምጉዳል ምድማርን እዚኦም ካሉና ስለዚ እንድሕር ዳ ምርባሕ ፅሒና ምምቃልን ምርባሕ እንድሕር ፀሒና ነዚኦም ምስ ወዳእና ብድሕሪ ናይ መወዳእታ ኣብ ምድማርን ምጉዳልን ንሰርሕ ማለት ስለዚ ብኸምዚ ቅድመ ተኸተል ጌርና ክንሰርሕ ኣለና እዚኦም ኩሎም ተሓዊሶም እንድሕር ዳ ተፃሒፎም ፀኒሖምና ኣብ ሓደ ሶሉሽን ወይ ድማ ኣብ ሓደ ናይ ሕታት ወረቐት ወይ ድማ ናይ ዕዮ ገዛ ክኸውን ይኽእል ዕዮ ክፍሊ ብኸምዚ መልክዕ እንድሕር ዳ ተፃሒፉ ፀኒሕና መን ኣቐዲምና ክንሰርሕ ከም ዘለና ንፈልጥ ኣለና ማለት እዩ ገለ ኣብነታት ኣብዚ ክንሰርሕና ንኣብነት 15 ዝጎደለ 5 ዝረብሖ 0.6 ስለዚ 15 ዝጎደሎ 5 ዝረብሖ 0.6 እዚኦም ካብዚኦም ቀዳምነት መን ክንሰርሕ ዘለና ኢና ካብዚኦም ቀዳምነት ክንሰርሕ ዘለና መን ምርባሕ ማለት እዩ እዚ ፓረንተስ የብልናን ሓፁር የብልናን ፖቴንስ ፎርም የብልናን multiply ይኹን ኦክ ዲቪ ይኹን ኣለና ምርባሕን ምምቃል ይብልናን ምርባሕ ኣለና ማለት እዩ ስለዚ ምርባሕ ቀዳምነት ኣብ ክንወስድና ማለት እዩ ፌም ጎንገር 0.6 ፌም ጎንገር 0.6 5 ዝረብሖ ብ0.6 መጀመርያ ነዚኣ ክንሰርሕና ማለት እዩ ስለዚ ነዚኣ እንድሕር ዳ ኣራቢሕና ክንደይ ክትመፀልና ሰለስተ ክትመፀልና ማለት እዩ ሰለስተ ሽዑ ምጉዳል ኣለና 15 ኣለና ካብ 15 ዝጎለ 3 12 ክትመፀልና ማለት እዩ እዚ እንታይ እዩ ዝብል ዘለኹ 0.6 ብ5 እንድሕር ኣራቢሕናዮ ክንደይ ክመፀልና እዩ 5 ዝረብሖ ብ6 ክንደይ 30 ሓቂዶ ስለዚ 0 ፅሒበ ክንደይ ኣለኒ 3 ኣለካ ማለት እዩ ስለዚ 5 ዝረብሖ ብ0 ክንደይ ክመፀልና እዩ 0 ስለዚ 3 ክንድምሮ ኣለና ነቲ 0 ማለት እዩ ስለዚ 3 መዳመር ስለዚ ዘሎ እዚ ኣብዚ ኮሪድ ስለዚ ኮማ ኣብዚ ኣለና ክንርሳዕ ዘይብልና ማለት እዩ 0.6 ስለዚ እዛ ኮማ ልክዕ ኣብ መንጎ እዚአን 3 0 ክንእትዋ ኣለና ምክንያቱ ካብ ኮማ ንየማን ሓደ ዕሽር ይደልና ስለዚ ድሕሪታ ዕሽር ወይ ድማ ካብ ዕሽር ንድሓር ዘሎ ኸዓኒ ሓደ ሓስ ክህልወና ኣለዎ ስለዚ ትረ ኮማ ንብል ወይ ድማ 3.0 ማለት 3 እዩ ማለት እዩ 3 ይኸውን ትመስል ማለት ስለዚ ብድሕሪኡ ናብ ምጉዳል ክንከድና ማለት እዩ 15 ኣለና ካብ 15 3 እንድሕር ዳ ኣውጅብና ኣለዉ ክንደይ ክመፀልና እዩ ካብ 15 3 እንድሕር ኣውጅብና ክንደይ ክኸውን እዩ 2 ቴሳንት 2 ክኾነልና ማለት እዩ ስለዚ 15 ዝጎደሎ 5 ዝረብሖ ብ0.6 ትመልሲ ክንደይ ክኾነልና እዩ 12 ክኾነልና ማለት እዩ መልሲ 12 ክኾነልና እዩ እዚ ኣሰራርሓ 15 ዝጎደሎ 5 ዝረብሖ ብ0.6 መጀመርያ እዚኣን ምስ ተራብሓ 3 መፅን ስለዚ ካብ 15 ዝጎደሎ 3 ትመልሲ 12 ይመፅእ ማለት እዩ ንኸይድ 2.8 2,8 ደላመድ 0,04 እዚ እንታይ ማለት እዩ 2,8 ዝተመቕሎ ን0.04 እንድሕር ዳ መቒልናዮ ልክዕ ምምቃል ዝኾነ ምርባሕ ወይ ድማ ሚኑስ ፕሉስ ይብለና ኣብዚ ምምቃል ጥራይ ስለ ዝኾነ ምምቃል ክንሰርሕና ማለት እዩ ስለዚ ግን መጀመርያ ናብ ሙሉእ ቁፅሪ ክንቀይሮ ኣለና ብኸምዚ ተፃሒፉ ዘሎ ዕሽር እዩ ዘሎ ብኸምዚ ዘሎ ክንመቐሎ ቁርብ ግብድ ይብል ነዚ ከቃልለልና ዝኽእል ግን
نزه خنت هنقبر نخل نعمل قطر كيران خل خمينا نعمل قطر كيران خل أبزين الرقم مالتي كل تنتبي شو منته 0.04 ስለዚህ ንኽልቲኡ ብላዕልን ታሕትን ዘሎ ብክንደይ ክንራብሖ ኢና እዚ ብታሕቲ ዘሎ ክንደይ ብክንደይ ኢና ናምልኦ ቁፅሪ ክንቅይሮ ንኽእል ብ100 ምክንያቱ 0.4 ኣብዚ ድሕሪ ኮማ ክልተ ኣሃዝ ኣለና ድሕሪ ኮማ ክልተ ኣሃዝ እንድሕር ኣለካ ዓዲ 100 ማለት እዚ ዓዲ ዕስሪት እዚ ከዓ ዓዲ 100 ታዊትና ሓቂለ ስለዚ ከም እንድሕር ዳ ኮይኑ ብ100 እንድሕር ኣርቢሕና እዚ ናምልኦ ቁፅሪ ክመፀልና ዝኽእል ማለት እዩ እዚ ከዓ ብ100 ክንረብሖ ኢና ማለት እዩ ነዚ ብ100 ተርቢሕካዮ ነቲ ላዕለዋይ እውን ብ100 ክትረብሖ ኣለካ ማለት ስለዚ 2.8 ትፈኮማ ቆጣ ጎንገር 100 እንድሕር ዳ ኮይኑ 280 ክመፀልና እዩ ነዚ ከዓ 0.0 ፊራ ጎንገር 100 እንድሕር ረቢሕናዮ ወይ ክንደይ ክመፀልና ፊራ 4 ክመፅእ ማለት ስለዚ 400 ኦት ዴላሜድ ፊራ ማለት 280 ዝተመቕሎ ን4 እንድሕር ዳ ጌርናዮ ክንደይ ክኾን እዩ 28 ን4 ብ7 ስለዚ تمام عندي يكون لنا عادي 7 تنتج شوات 7 ملزي 7 قلنا لنا كل 8 4 ب7 معناته 28 4 ب7 معناته زيرو لاتك ስለዚህ 7 ملزنا شوات اللي كانت 7 معناته ابسي نسكر حجر لنا ፓራንቴስ አለና ሙልቲፕል ከሆነ አለው ስለዚህ መጀመሪያ በህግ ክንሰርሕ ነር ኮይና ኣብ ፓራንቴስ ዘሎ ክንሰርሓልና ብድሕሪ ፖቴንስ ብድሕሪ ዲቪዥን ወይ ከዓ ሙልቲፕል ከሆነ ኢልና ዝረብሖ ወይ ድማ ምቃል ስለዚህ ኣብዚ ሕጂ ምንቃል ይብልናን ኣብ ሓጹር ዝኣተወ ወይ ድማ ኣብ ፓራንቴስ ዝኣተወልና መጀመሪያ ነዚ ኣብ ፓራንቴስ ዝኣተወ ክንሰርሕና ማለት እዩ ብድሕሪኡ መርባሕ ክንረብሐና ካብቲ ሓጹር ክነውፀልና መጀመሪያ ስለዚህ ክልተ ፕሉስ ክልተ ተደምሮ 8 ኣብ ፓራንቴስ ዘሎ ነዚ ክንደይ ክመፀልና 10 ሓቂል ክልተ ተደምሮ 8 10 ድሕሪ 32 ክነርብሖ ኢና ማለት እዩ 10 ብ32 እንድሕር ኣርቢሕናዮ 10 ብ32 እንድሕር ኣርቢሕናዮ ክንደይ ኮነልና ማለት እዩ እዚኣ 0 ጥራይ ንወስኸላ 300 ይስራን ክመፀልና ማለት እዩ ካልእ ኣብነት ስክሪፕቶሎት 345,000 i grund potensform ነዚ ቁጽሪ 345,000 ብመሰረታዊ መኻዕበቲ መልክዕ ጸሓፍ ወይ ጸሓፎ እዚ ክንጽፎ ንርኩና ሕጂ መጀመሪያ ክንደይ ዜሮ ኣለና 3 ዜሮ ኣለና 3 ዜሮ እንታይ ማለት እዩ 10 ብልዕሊ 10 ሓይሊ 3 ማለት እዩ 10 ሓይሊ 3 3 ዜሮ ዘለዎ ቁጥሪ ሽሕ ኮነና ማለት እዩ 345 ካለና ስለዚ ክንደይ ክኾነልና ትመልሲ 3.45 እንድሕር ዳ ክመፅእ ከሆነ ነዚ 3.45 እንድሕር ኮይኑ ብ10 እዚኣ ብ3 ዘሎ ሓይሊ 3 ኢና ስለዚ ነዚኦም ክልተ ክምልአልና ዝኽእል ወይ ድማ ነዚኦም ክልተ ቁፅሪ ናብ ሙሉእ ቁፅሪ ከይረልና ዝኽእልና ፕሉስ 2 ዜሮ ክንገብረልና ማለት ስለዚ 10 ሓይሊ 5 እንድሕር ኢልና ነዚ 10 ሓይሊ 5 ብ 3.45 እንድሕር ኣርቢሕናዮ ኤክሳክት ትመልሲ 345 ሺህ ክመፀልና ማለት እዩ ስክሪፕቶሎት 0.2 ጎንገር ቲዮ ኦፕሬት ፊራ እዚ ማለት እዩ 8.2 ዝረብሖ 10 ሓይሊ 4 ናብ ኦታን ፖቴንስ ወይ ድማ ናብ ኖርማል ኣፀሓፋ ቁፅሪ ብዘይ መኻዕበታዊ ቁፅሪ ፀሓፎ ይብለና ዘሎ ማለት እዩ ክንደይ ከመፀልና 82,000 ካልእ ኣብነት ንርአ ኣብዚ ፌም ጎንገር ፌም 5 ዝረብሖ ብ5 ዝረብሖ ብ5 ክንደይ ክመፀልና እዩ እዛ ቁፅሪ እዚ 5 ምስ ገዛ ነብሳ ክንደይ ግዜ ተራቢሓላ 3 ግዜ ተራቢሓላ ማለት ስለዚ 5 ሰረት ጌርና ሓይሊ 3 ብመኻዕበታዊ ኣገላልፃ ክንፅሕፎ ከለና ማለት እዩ ፖቴንስ ፎርም ፖቴንስ ፎርም ነው ስለዚ 5 ሓይሊ 3 ኢልና ንፅኦ እዚ ከዓኒ ክንደይ ኮይኑና 125 ማለት እዩ ክልተ ሓይሊ 4 ክልተ ሓይሊ 4 እንታይ ማለት እዩ ነዛ ክልተ ንገዛእ ርእሳ ወይ ድማ ብገዛእ ርእሳ 4 ግዜ
4 ማለት ስለዚህ ክልተ ዝረብሖ ክልተ ዝረብሖ ክልተ ዝረብሖ ክልተ እንድሕር ዳ ኮይኑ ክንደይ ይኮነልና ማለት እዩ 16 መፀልና ማለት እዩ ካልእ 0.8 uphill till 3 0.1 the power of 3 in English ማለት እዩ ስለዚ 0.1 ሓይሊ 3 እንታይ ማለት እዩ ነዛ 0.1 ትብል ዘላ ንዓ 3 ግዜ ብገዛእ ርእሳ ወይ ድማ ምስ ገዛእ ነብሳ ኣራብሓ ይብልና ስለዚ መልስና 0.008 ይኸውን ማለት እዩ ነዚኦም ሰለስቲኦም እንድሕር ዳ ኣራቢሕናዮም እቲ ዝመፀልና ሪሱልታት ወይ ድማ ውፅኢት 0.008 ይኸውን ማለት እዩ ትረ uphill till 4 ትረ uphill till 4 ማለት 3 ሓይሊ 2 ዝረብሖ ብ10 ተደምሮ 3 ስለዚ ቀዳምነታት ንመና ንህብልና ኣብዚ ፓረንቴስ የብልናን ወይ ድማ ሓፅር የብልናን ግን እንታይ ኣለና ፖቴንስ ፎርም ኣለና መቃዕበታዊ መግለፂ ኣለና ብሓይሊ ብመልክዕ ሓይሊ ዝተፃሓፈ 3 ሓይሊ 2 ስለዚ ንዑ ቀሊልና ክንሰርሕ ኣለና ማለት እዩ 3 ሓይሊ 2 እንታይ ማለት ን3 2 ግዜ ኣርባሓ ማለት እዩ ብድሕሪኡ ትድምረሉ ማለት እዩ እዚኣ 10 ተደምሮ 3 ስለዚ 3 ሓይሊ 2 እንታይ ማለት እዩ 9 ማለት 3 ዝረብሖ 3 ማለት 9 ማለት እዩ 9 ዝረብሖ ብ10 ፕሉስ ተደምሮ 3 ማለት እዩ ስለዚ ኣብዚ እንታይ ንገብርና መጀመርያ መርባሕ ክንሰርሕ ኢና እዚኦም ከዓ ፕሮጀክት ንህቦም ኣለና መጀመርያ መርባሕ ክንሰርሕ ኢና ስለዚ 10 9 ዝረብሖ ብ10 9 ኮነና 3 ተደሚርናሉ 93 ማለት እዩ ስለዚ ትመልሲ 93 ኮነና ማለት እዩ ካልእ ንሪኦ ኣብዚ ምንቃል ኣለና ፖቴንስ ፎርም ብመልክዕ ሓይሊ ዝተፃሕፈልና መልክዕ መቃዕበታዊ ኣገላልፃ ዝተፃሕፈልና ሙሉእ ቁፅሪ ከዓ ኣለና ማለት እዩ ስለዚ ካብዚኦም ቀዳምነት ክንሰርሖ ድግበና መጀመርያ ነዚ ክንሰርሕ ኢና ማለት እዩ መጀመርያ እዚ ክንሰርሕ ኣለና 2 ሓይሊ 3 2 ሓይሊ 3 እንታይ ማለት እዩ ን2 3 ግዜ 4 2 ምስ ገዛእ ርእሱ ማለት እዩ 2 ዝረብሖ 2 ዝረብሖ 2 ኣራብሓ እዩ ወይ ድማ ኣባዝሓ የብለና ኣሎ ማለት እዩ ስለዚ ምርባሕ ማለት ምብዛሕ ወይ ድማ ንሓደ ቁፅሪ ምርባሕ ማለት እዩ ስለዚ ንዑ ኣራቢሕና 8 ፕሉስ 2 እንድሕር ዳ 3 ግዜ ኣራቢሕና ከዓ 8 ይመፅእ ምክንያቱ 2 ዝረብሖ 2 4 ዝረብሖ 2 8 ስለዚ እንታይ መፅልና 8 ተደምሮ 8 ዝተመቕሎ ን4 መፅልና ማለት እዩ ስለዚ ካብዚ ከዓ ቀዳምነት ንህቦ እንድሕር ኣሊካ ንምንቃል ማለት እዩ ስለዚ ምንቃል እንድሕር ኮይኑ ከዓ 8 ዝተመቕሎ ን4 ስለዚ 8 ን4 እንድሕር ዳ መቒልናዮ ኦታ ደላሚድ ፊራ እንድሕር ዳ ጌርና በብክንደይ ክበፅሖም እዩ በብ2 ክበፅሖም ማለት እዩ ስለዚ 8 ተደምሮ 2 ኮነና ማለት እዩ እዚ ከዓ 10 ክመፀልና ማለት እዩ ካልእ 4 ተደምሮ 3 ፊራ ፕሉስ ትረ ፓራንቴስ uphill till 4 ሓይሊ 2 ሚኑስ ፌም እዚ እንታይ ማለት እዩ 4 ተደምሮ 3 ብምልእታ ነዚኣ ሓይሊ 2 እዚ እንታይ ማለት እዩ ነዚኣ 2 ግዜ ኣራብሓ ነዚ 4 ተደምሮ 3 ዝረብሖ 4 ተደምሮ 3 ብድሕሪኡ 5 ተጉድልካዊ ድብለና ድሎ ማለት እዩ ስለዚ 4 ተደምሮ 3 4 ተደምሮ 3 ክንደይ ኮነና እዩ 4 ተደምሮ 3 ክንደይ 4 ተደምሮ 3 መጀመርያ ነዚኣ 7 ሽዑ ሓይሊ 2 እንድሕር ዳ ጌርና ክንደይ ማለት 7 ሓይሊ 2 49 ማለት እዩ ስለዚ ኣብዚ 7 ሓይሊ 2 ፅሒፍና ኣለና 7 ሓይሊ 2 እንድሕር ዳ ተፃሒፉ ካብኡ ሚኑስ ፌም እንድሕር ወይ ድማ 5 እንድሕር ኣጉዲልና 49 ዝጎደለ 5 44 ኮነና ማለት እዩ ብከምዚ መልክዕ ተፃሒፉ እንድሕር ፀኒሕና 2 ሓይሊ 3 ዝረብሖ ብ6 1 ሓይሊ 4 ተደምሮ 3 ሓይሊ 2 መጀመርያ ኩሉ ግዜ እቶም ፖቴንስ ፎርም ወይ ድማ ብመልክዕ መቃዕበታዊ ኣገላልፃ ተፃሒፎም ዘለዉ ናብ ንስራሕ ከቃልለልና ማለት ስራሕ ማለት ስለዚ 2 ሓይሊ 3 እንታይ ማለት እዩ 8 ማለት እዩ 8 ዝረብሖ ብ6 ንብለና ማለት እዩ 1 ሓይሊ 4 እንታይ ማለት እዩ ሓደ ምስ ገዛእ ርእሱ ተራቢሑ ዋላ ሓደ ሙሉን ተራቢሑ ሓደ እዩ ድመፅእ ማለት እዩ
سلسته تدمره سلسته حيل خلطة عني عندي ماتي سلسته زرها بسلسته تشعت ماتي شو بسلسان إسران شو عتن ماتي سلزي تماتي حادة تدمره إسران ها شو عتن زخاني شو ما تزرها بشدشة لنا لو مالتي شو ما تزرها بشدشة كلمات شو ما تزرها بشدشة 4 شو منتن سلسته حيل خلطة سلسته زرها بسلسات تشعت تدمره حادة عني عسرته مالتي جا سلسته حيلي كلتا دلا سلسته حيل سلسته يكونتن تدا سلسته حيل خلطة سلسته حيل خلطة نهد أخوينو انت مالتي نسلستس كلتا جزء نربح مالتي نسلسته كندا جزء نربحه كلتا جزء سلسته زروها بسلسته سلسته حيلي سلسته تزخون يرو نسلسته جزء مربحنا يا أبزاجن سلسته حيل خلطة نسلسته كلتا جزء أربعة يدو لنا هذا اللي لازم نسلسته كلتا جزء نهد أربحنا يا تشعت يا مثلا لذي شو منت زروها بشو منت أوتا كونجر 6 تبلير 40 أوتا أنت بكون ناي 4 شو منت بكون ناي 4 شو منت حادث تدمر تشعت خاني 10 تكون ناي لذي 4 شو منت 10 نهدام ونا 4 نتبي شو منت ويدما في راكم أوتا مثلا مالتي